ህግደፍ ኣክቲቪስት ኢና ዝብሉ፣ ነዚ ናይ ኣግኣዝያን ናይ ኢንዳስትሪያላይዜሽን፣ ኡርባናይዜሽን፣ ዲጂታላይዜሽን፣ ነዚ ናህና ራእይ እንታይ ይገብርዎ እዮም? በቃ ንዕኡ ዘይወሰድዎ፣ ንዕኡ ዘይረኣይዎ እዮም። ንሕና ጸገም የብልናን። ኣነ ክብለኩም ኣለኹ፣ ኣብ ውሽጢ ህግደፍ ነዚ ኩሉ ናህና ኣብ ዌብሳይትና ዘሎ ገለ ዲቴይል ዝኾነ፣ ንሕና እንታይ ንብለኩም ዘለኹ፣ ስትራቴጂ ኣለና፣ ፕላን፣ ዲቴይል ፕላን ኣለና። ስትራቴጂን ፕላንን ዝተፈላለየ ክልተ ነገር እዩ። ሕጂ እቲ ስትራቴጂ ኣለና፣ ከመይ ጌርካ ተብጽሖ። እቲ ፕላን ኮናይ ኣብ መዓልትስ እንታይ ንሰርሕ፣ ኣብ ወርሒ እንታይ ንሰርሕ፣ ኣብ 2 ወርሒ እንታይ ንሰርሕ፣ 3 ወርሒ፣ ዓመት፣ 10 ዓመት ገለ በብኩሉ እንታይ ኣለና፣ ፕላን ኣለና። እዚ ኢንዳስትሪያላይዜሽን ኣብዚ ናይ ሎማዓንቲ ስፊሕና ንዛረበሉ ኢና። ከምኡ ኣለና። ሕጂ ህግደፍ ናይ ከምኡ ውድብ ኣይኮነን፣ ናይ ከምኡ ምንቅስቃስ ኣይኮነን። ህግደፍ ኔሽን ቢልዲንግ፣ መንነት፣ ሓድሽ መንነት፣ ኤርትራዊ ሃገራዊ ባህላዊ መንነት ዝበሃል ኣብ መንጎ እዞም ትሽዓተ ብሄራት ንኽሰርሕ እዩ ተፈጢሩ እምበረይ፣ ህግደፍ እዚ ቁጠባ ክፈጥር፣ ከተማታት ክፈጥር፣ ገለ ክፈጥር ኣይኮነን። ሕጂ ወላ ሓንቲ ካልእ ኣጀንዳ የብሉን፣ ገብሮ የብሉን፣ ኢሳያስ እውን የብሉን። ሕጂ ቃለ መጠየቅ ገብር እዩ ገለ ብሉ ነይሮም እምበር፣ 4 ዓመት ከማን ጠፊኡ እቲ ኔሽን ቢልዲንግ። ኣብ ሲርያ ፈሺሉ፣ ኣብ ኢትዮጵያ ፈሺሉ፣ ኣብ ሱዳን ፈሺሉ፣ ኣብ ዒራቅ ፈሺሉ። ኔሽን ቢልዲንግ ዝበሃል ኣብ ሃገራት ኣፍሪቃን ማእኸላይ ምብራቅ ክስራሕ ከም ዘይክእል ኣብዚ ሕጂ ነገር ኣብ ኩሉ ሃገር ተረጋጊጹ እዩ። ኢትዮጵያ ተበቲና፣ ገለ ተበቲና። ሕጂ ኢሳያስ ክገብሮ ዝኽእል ነገር የለን። እዚኦም ሕጂ እዚኦም ናይ ህግደፍ ዝብሉ ግን፣ ይሄ ገዛውቲ ክስራሕ ክጅመር እዩ፣ ይሄ ኢንዳስትሪያላይዜሽን። ኣብ ኤርትራ ህግደፍ ከሎ ዝጅመር ነገር ወላ ሓንቲ የለን። ድሕሪ ሕጂ ህግደፍ ከሎ ዝጅመር ነገር የለን። ናይ ኤርትራ ኢኮኖሚ ንእሽተይ ተኸፊትካ ዝቕባበ 1 ቢልዮን፣ 2 ቢልዮን፣ 1 ዶላር ሲ 1 ቢልዮን ናቕፋ ክበጽሕ ኣብ ሓደ መዓልቲ እቲ መንግስቲ ድዩ እቲ ገለ ከዓ ኮላፕስ ክገብር እዩ። ዋላ ህግደፍ ጥራይ ዘይኮነ፣ በቃ ወላ ሓንቲ ኤርትራ ኣንጋቨርነብል እያ። ኤርትራ ክትመሓደር ትኽእል ሃገር ኣይኮነትን። ኤርትራ ክትመሓደር ትኽእል ሃገር ትኾን ኮይና ድሕሪ ሕጂ ብኣና ጥራይ ክትመሓደር፣ ብኣግኣዝያን ጥራይ ተዘይኮይኑ ኣግኣዝያን ጥራይ እዩ ዲቴይል ዘሎ ነቲ ቁጠባ ከመይ ከተስኦ ከም ዝኽእል፣ ከመይ ገይሩ ኢንዳስትሪያላይዝ ገብሮ ከም ዝኽእል፣ ከመይ ገይሩ ገንዘብ ከምፅእ ከም ዝኽእል፣ ኢንቨስተርስ ማለት እዩ፣ ብቦንድ ድዩ ብገለ ድዩ ዝኽእል ንሕና ጥራይ ኢና ዘለና። እቲ ካልእ ግን ህግደፍ በሎ ዋላ እዚኦም ገለ ዘሎ ብዛዕባ እንተ ኣሽሙ ይኮኑን፣ ብዛዕባ ቁጠባ፣ ብዛዕባ ኢንዳስትሪያላይዜሽን፣ ኡርባናይዜሽን ኣይኮኑን። ምክንያቱ ቁጠባ፣ እዚ ኡርባናይዜሽን፣ ኢንዳስትሪያላይዜሽን ብዛዕባ ውድድር እዩ። በቃ ሓመድ ምግባር እዩ፣ ውድድር እዩ፣ ፖላሪቲ እዩ። ኤርትራውነት ከዓ ብዛዕባ ሓድነት እዩ፣ ብዛዕባ ፍቕሪ እዩ፣ ብዛዕባ ሰላም እዩ፣ ብዛዕባ ውድድር ኣይኮነን። ሓድነትን ውድድርን ክልተ ዝጋጮ ነገር እዩ። ሓድነትን ውድድርን ዝጋጮ ነገር እዩ። ምክንያቱ ውድድር ኣብ ነፃነት ኢኻ ትገብሮ። ውድድር ብዘይ ነፃነት ውድድር የለን። በቃ ብፍላይ ሕጂ ነፃነት ክብለኩም ከለኹ ብውሕዱ ክልተ ነፃነት እዩ ዘሎ። እዚ ቁጠባዊ ነፃነት ኣሎ፣ ፖለቲካዊ ነፃነት ኣሎ። ሕጂ ናይ ቻይና ውሰድዎ። ቻይና ቁጠባዊ ነፃነት ኣለዋ። ቤሾ ከማን ካብተን ዝለዓለ ቁጠባዊ ነፃነት ዘለዋ እዩ። ድሕሪኡ ከዓ እቲ ናይ ፖለቲካ ነፃነት እውን ኣሎ። ኣብ ቻይና፣ ቻይና ንክትከውን ነፃ ኢኻ። ብዛዕባ ሃን ቻይና ኮንካስ ብዛዕባ ቻይንነት ድላይካ ክዛረብ ገለ መለ። ከምቲ ናይ ቻይና ኮሚኒስት ፓርቲ ከምኡ ናሽናሊስት የለን። ሕጂ እቲ ናይ ቻይና ዝኽልክለካ ዘይዛረብ ነታ ናይ ቻይና ኮሚኒስት ፓርቲ መንነት፣ ስልጣን ጥራይ ኣይትፃባእ። ንዓ ኣይትፃባእ እምበር ብዛዕባ ጃፓን ድላይካ በል፣ ብዛዕባ ኮርያ ድላይካ በል፣ ብዛዕባ እስላም ድላይካ በል፣ ብዛዕባ ቲቤት ድላይካ በል፣ ኣብ ቻይና ዘሎ ገለስ ድላይካ በል ዝድውሶ ኣይኮነን እቲ ናይ ቻይና ኮሚኒስት ፓርቲ። ኣባና ግን ንሓድነት ናይ ትሽዓተ ብሄራት ዝፃባእ ነገር ገለ ክትብል ኣይትኽእልን ኢኻ ጥራይ ዘይኮነሲ፣ እንተ ቁጠባዊ ነፃነት ገዲፍካዮ እውን እቲ ትግርኛ ሰማይ ክስቀል እዩ። እቲ ሰበኽሳግም ድዩ እቲ ቀቢላ እንዳ ከዓ በቃ ብድኽነት ቃማጣዕ እዩ። ስለዚ በቃ ቁጠባዊ ነፃነት የለን ኣብ ኤርትራ፣ እዚ ፖለቲካዊ ነፃነት የለን፣ ኩሉ የለን። ነፃነት ኣብ ኤርትራውነትን ነፃነትን ኤርትራውነትን ተወዳዳርነትን ብሓንሳብ ክኸዱ ኣይክእሉን እዮም። ስለዚ እንተ እዛ ሃገር ክትምዕብል ኮይና እዚ ኔሽን ቢልዲንግ ዝበሃል ወይ ኤርትራውነት ዝበሃል ዘሎ እሱ ክጓሓፍ ኣለዎ። እሱ ከይተጓሕፈ እዞም ናይ ህግደፍ ትዛረብዎ ዘለኹም በቃ እንተ ኣሽሙ ክንገብር ኢና፣ እዚ ኢንዳስትሪያላይዜሽን ክንገብር ኢና፣ ካባና ብጥቁል ኣቢልኩም ወይ ኡርባናይዜሽን ገዛ ምስራሕ ክጅመር እዩ፣ ኣይጅመርን እዩ። ኣብ ኤርትራ ናይ ኤርትራውነት ነገር ድሕሪ ሕጂ ኣብቂዑ እዩ። ናይ ኤርትራ ኢኮኖሚ is dead። ምስቲ ናይ ቁጠባ ሙማት ናይ ቁጠባ ኤርትራ ከዓ እቲ ኤርትራውነት ከዓ ምስኡ ሞይቱ እዩ። ምስኡ ሞይቱ እዩ። ኣነ ኣብታ ብቐዳማይ ዝገበርኳ ቪድዮ ቁሩብ ተወሳኺ ከብርሃላ ደሊ፣ እዚኦም ኣስላም ኤርትራ ኢና ትብሉ ዘሎ። ሕጂ ናይ ጀበርቲ ውድብ፣ ናይ ሳሆ ውድብ፣ ናይ ኩናማ ውድብ፣ ናይ ዓፋር ውድብ፣ ናይ ገለ ኩልኹም ኣቑምኩም ክትቃለሱ፣ በቃ ክትቃለሱ ዝጸናሕኩም ናይ ጀበርቲ ሕቶ ኣለና ገለ ክትብሉ ዝጸናሕኩም። ሕጂ ድሕሪ ምምጻእ ኣግኣዝያን ሃንደበት ኤርትራ ጻኩም እዩ። ብሓጺሩ ንኩሉ ነቲ ሕቶኹም ገዲፍኩም እንተ ሕጂ ኤርትራውያን ኢልኩም ኮንኩም በቃ ንዓኹም ሲ ሓደገኛ እዩ እሱ። ሓደገኛ ኤርትራውነት ሲ ልዕሊ እቲ ትግርኛ ነዚ ቀቢላ እንዳ እዩ ተኣሹ ሓደገኛ። ምክንያቱ ኣማስዩ እስኹም እቲ ክትረኽብዎ ትኽእሉ ውዕላት፣ እቲ ክትረኽብዎ ትኽእሉ ዲል ኣይክትረኽቡን ኢኹም። ብኤርትራውነት ተተረኺብኩም በቃ ኤርትራውነት ከምዛ ናይ ህግደፍ ኤርትራውነት ማለት እንታይ ክብለኩም እዩ? በቃ ሴኩላሪዝም እዩ ዝብለኩም ዘሎ። ሕጂስ እንተ ሳሆ ኮንካ፣ እዚ ዓፋር ኮንካ፣ ጀበርቲ ኮንካ፣ ገለ ኮንካ ኣስላማይ ክትኮን ኣይፍቀደካን እዩ ብሴኩላርነት። ኣስላማይ ክትኮን ኣይፍቀደካን እዩ። በቃ እታ ስቴት እሳያ እንታይ ተዋፃልካ፣ እታ ሃገር እሳያ ኤርትራውነት ትኾንስ በቃ ኣብቲ ናይ ኤርትራውነት ነገር ክትኣትዉ ኣለኩም። ስለዚ ነግኣዝያን ንፃረር ኣለና ሕቶ ነቲ ናትኩም ገለ ነገር ባዕልኹም ኣብ ሪስክ ትእትውዎ ኣለኹም። ኩሉ ነገር ከዓ ሎሚ ሪኮርድ እዩ። ትፅሕፍዎ ፅሑፋት፣ ትብልዎ ነገራት ገለገለ ሪኮርድ እዩ። ስለዚ ፅባሕ ንጎ ንዓኹም እዩ ኣብቲ ዲል ክሃስየኩም። ኤርትራ ከምዚ ብኢትዮጵያ ዝነበረ ውድባት ተኣኪበን ኣብይ ንዑ ኦሮሞ ከይዱ ኣምሓራ ከይዱ ገለ ኣብ ኤርትራ ከምኡ ይሰርሕ እዩ። ዝኾነ ሰብ ክፈልጦ ዘለዎ ዋላ እዚኦም ኮሊሽን ዶ ገለ ዶ ገለ ከምኡ ይሰርሕ። ኣብ ኤርትራ ካላሽን እዩ ዝሰርሕ፣ ብሬን እዩ ዝሰርሕ፣ ታንኪ ይሰርሕ። እዚ ሃገር ልዕሊ 800-900 ዓመት ተዋጊእና ናይ ደቀና በቃ ንዓናስ ሓያል ስቴት እዩ ዘሎ። ዝኾነ ይኹን ነገር ኣብቲ ናህና መሬት፣ ኣብ ናህና ርስቲ፣ ኣብ ናህና ላዕላውነት፣ ኣብ ናህና ቀጻልነት ዝኾነ መስዋእቲ ክንከፍል ድለዋት ምዃንና ዝኾነ ሰብ ክስሕቶ የብሉን። ዝኾነ ክስሕቶ የብሉን። ኣብ ኤርትራ ሸሪዓ ከምጽእ፣ ቋንቋ ዓረብ ከምጽእ፣ ነዛ ሃገር ክብትና እየ ከዳኽማ እየ ኢሉ ዝሓስብ ሰብ ተሎ ኮይኑ ተጸለለ ሰብ እዩ። ኩነታቱ ዘይፈልጥ ሰብ ጥራይ እዩ። ሕጂ እንታይ ክብለኩም፣ እቶም ኣስላም በቃ ጀበርቲ ተኮይኖም ጀበርቲ በሉ፣ ንዓና ኣይገድሰና። ንሕና ጥራይና ንጀበርቲ ከም ጀበርቲ ሪኮግናይዝ ንገብሮ፣ ንሳሆ ከም ሳሆ ንገብሮ። ከም ዝኾነ ድላይ ሰብ ክኾን ተደልዩ ድላይ ይኹን፣ ናቱ ጉዳይ ንዓና ዝምልከት ነገር ኣይኮነን። ኣብታ ንዓና ትምልከት ግን ኣብታ ሃገር ከመይ ኢሉ ገይሩ ነብር፣ እንታይ ይገብር ገለ ግን ኣብኣ ውዕል ንግበር፣ ኣብኣ ውዕል ንግበር ኢና ንብል ዘለና እምበር እቲ ሰብ ተደልዩ ወሃቢ ይኹን፣ ተደልዩ ሳላፊ ይኹን፣ ተደልዩ ሱፊ ይኹን ናቱ ጉዳይ፣ it's not our business። ንሕና ኣብ ነፃነት፣ ኣብ ናይ ውልቀ ሰብ ዋላ ናይ ግሩፕ ነፃነት ኢና ንኣምን፣ በብእንድኡ በብቐቢሉ። ስለዚስ ንዓና እታ ተድልየና ውዕል ጥራይ ኢና ክንገብር። ኣብቲ ዓዲ ከመይ ኢሉ ክነብር፣ ከመይ ኢሉ እዚ ግን እዚ ዝኾነ ሰብ ኣብ ኤርትራ ዘሎ እዚ ጀብሃ ዝገበረቶ ኲናት፣ ኣብ ኣርባዓታት ዝገበርዎ ኣስላም ወይ ዝተቐትለ ትግርኛ መስዋእቲ ኪዳነ ክፍሉ ሳዕቤን የብሉን ድሕሪ ሕጂ ተወዲኡ ኢሉ ዝሓስብ ተሎ ኮይኑ ሰብ ግን ተጸሊሉ እዩ። ታሪክ ከመይ ከም ዘይሰርሕ ዘይርኢ ዘይርዳእ ሰብ ማለት እዩ። ሕጂ እውን እዚ ኩሉ እዚኦም ኣስላም ኣብ ደገ ኮይኖም ዝገብርዎ ገለ ዝገብርዎ ገለ መለ ሳዕቤን የብሉን፣ ስምብራት ኣይክህልዎን ኢሉ ዝሓስብ ተሎ ከማን እቲ ተኣሽሙ። ምክንያቱ ነቲ ናህና መንነት ናህና ኣተሓሳስባ እቲኦም ኣስላም ቅርፂ የትሕዝዎ ኣለዉ፣ ኣትሒዞሞ እዮም። እሶም ሲ እንታይ ገይሮሞ እዮም? በቃ ኣትሒዞሞ እዮም። እዚ ሕጂ ኣይክህልዎን እዩ። ነዚ ናህና ኣረኣእያ፣ ነዚ ናህና ናይ ዓለም፣ ንዓለም ከመይ ንሪያ፣ ንህይወት ከመይ ንሪያ፣ እዚ ነገር ሲ ኣይጸልወኩምን እዩ፣ ንዓኹም ገለ ይገብረኩምን ኢልኩም ትሓስቡ ተለኹም ተጸሊልኩም ማለት እዩ። ስለዚ እቲኦም ኣስላም ብፍላይ እዚኦም ምሁራት ኢና፣ ናይ ጀበርቲ ኢና፣ ናይ ገለ ትብሉ ዘለኹም ሕሰቡ። እስኹም ጥራይ ኮንኩም ንሓንጎል ዘለኩም። ኣብ ትግርኛ ሕጂ ብዚ መንእሰይ ወለዶ መዓት ዓቕሚ ዘለዎ፣ መዓት ዝሓስብ፣ መዓት ዝዕዘብ፣ መዓት ሓድሽ ወለዶ እዩ፣ ሓድሽ መሪሕነት እዩ መፅዩ። ትግርኛ ተቐይሩ እዩ። ከምቲ ናይ ቀደም እንታይ ይመስለኩም? ተቐይሩስ ኣብ ካልእ ሓድሽ ዘመን ኢና ዘለና። ስለዚ ነዚ ሓድሽ ግዜስ እንታይ ግበርዎ፣ ተረድእዎ። እንተዘይኮይኑ ግን ከም ቀደም መስለኩም እዚ ናይ በዓል ኢሳያስ ወለዶ፣ እዚ ኤርትራውነት ዶ ገለ ዶ ሓድነት ዶ ዝኣምን ነገር ኣብቂዑ እዩ። ንሕና ኣብ ውድድር ኢና ንኣምን፣ ኣብ ውዕል ኢና ንኣምን፣ ኣብ ነፃነት ኢና ንኣምን። በቃ ኩሉ ግዜ እዚአን ዝዘክርዎን ኢኹም። ውድድር፣ ኮምፒቲሽን፣ እዚ ነፃነት፣ እዚ ሃገራውነት፣ እዚአን ኢና ንሕና ንኣምን። እዚ ባ ውዕል ከዓ ረሲዕልኩም፣ እዚአን ኢና ንኣምን እምበር ሓደ ኢና፣ ፍቕሪ ኢና፣ ገለ ገለ ዋላ ምስ ወድደይ ካብ ሓደ ማህፀን ካብ ሓደ ሰብኣይ ተወለድና ኣሕዋተይ ኣለዉ፣ ምስኦም እውን ሓደ ይኮንና። ምክንያቱ እግዚኣብሄር ንኩላህና ዩኒክ ገይሩ ይፈጢርና። ንኩሉ ብሄር ድዩ ንኩሉ ቀቢላ ድዩ ንኩሉ ኢንዳ ከዓ ነናቱ ዩኒክነስ ነናቱ ፍሉይነት ኣሎ። ነዚ ፍሉይነት ንሕና ከዓ እንታይ ንገብሮ ኢና? ሪኮግናይዝ ንገብሮ ኢና፣ ኣፍልጦ ንህቦ ኢና። ንኩሎም ሃይማኖት ንኩሎም ነገር ኣፍልጦ ንህቦ ኢና። ኩሉ ሓደ እዩ፣ ፍልልይ የብሉ ኣይንብልና። ፍልልይ ስለ ዘሎ ኣይተፈላለዩ። ስለዚ ነዚ ሰጊርና ንሕና ሓደ ክንኮን ኢና፣ ንሕና ገለ ተልኩም ግን ባዕልኹም ኢኹም ተኣሽሙ ትገብሮ ዘለኹም። ነዚኦም ናይ ህግደፍ ድማ ህግደፍ ዝገብሮ ኢንዳስትሪያላይዜሽን ድዩ፣ ህግደፍ ዝገብሮ እዚ ኢንዳስትሪያላይዜሽን ድዩ፣ ህግደፍ ዝገብሮ ኡርባናይዜሽን ድዩ፣ ከተማ ምስራሕ ድዩ፣ ዋላ ኢንዳስትሪ ምፍጣር ድዩ፣ ዝፈጥሮ ስራሕ ድዩ፣ ወላ ሓንቲ የለን። ናይ ኤርትራ ኢኮኖሚ ኢዝ ዴድ። ናይ ኤርትራ ኢኮኖሚ ምስ ኤርትራውነት ሞይቱ እዩ። ሕጂ ሓድሽ ናይ ኣግኣዝያን ኢኮኖሚ ክፍጠር፣ ኣግኣዝያን ጥራይ ከዓ ዘልዕሎ ነዚ ኢኮኖሚ። ካልእ ዓቕሚ ዘሎ ብቕዓት ዘሎ ሰብ የለን፣ ወይ ዝእመን መንግስቲ ብኤርትራ የለን። ኤርትራ ሕጂ ኣሚኑ ዝኾነ ይኹን ነገር ኣብ ኢሮፕ ድዩ ኣብ ኣሜሪካ ድዩ ዋላ ኣብ ኤሽያ ዘሎ ኣሚኑ ገንዘብ ዘለቅሖ ወይ ገንዘብ ዝህቦ ነገር የለን። እቲ መንግስቲ ከዓ በቃ ሕጂ ምናልባት ፖታሽ ገይረ፣ ኢሳያስ ዘታሎም ኣብታ ዓዲ ናይ ፖታሽ ኣለና፣ ናይ ከምዚ ማዕድን ድሕሪ ክንዲ ዝመፅእ ኣለና እሞ ብኡ ጌርና ክንትስእ ኢና። ዚምባብዌ ርእይዋ፣ ከም ዚምባብዌ ዘለዋ ማዕድን የላን። እዚኣ ቬንዙዌላ ከም ቬንዙዌላ ነዳዲ ዘለዋ የለን ኣብ መዓልቲ። እዚ ኩሉ ነዳዲ ገለ ጌራ እውን እንታይ ክትገብር ኣይከኣለትን፣ ወይ ዚምባብዌ ገለ ኣይከኣለትን። ስለዚ ከምቲ ናይ ቀደሙ ከታልሎም ክእል ኢሳያስ፣ ካብኡ ሓሊፉ ግን ዝገብሮ ነገር የለን እየ ክብለኩም።